شرباغود نانا غريك شرباغود صغيرة يا نحكي كتعبدي نانا غريك شرباغود نانا غود شرباغود صغيرة يا نحكي كتعبدي سلام أملا عالم تركبونا الشانال تكتلتي كميك أنيكم كل شيء نتهبوني هانا تريتو كابل بندا مسكنكو لومي دما بحداش فيديو تملسكم علىكو كساب موداتا كم تلمود حبيركم نكتسانو قدمكم كما اون شانالي هادش تسكونكم سبسكرايب بمقبار ملك الدول بمتعان كل شيء فيديو أبزقنا له جزي ناباكم قلتيو بتصح مالتيو ቅዱስ ዮሐንስ በከምዚ መገዲ የህልፈዮ ተቆኒኔ ከምኡን ሓዳሽ ዙርያ ካብ ኢትዮጵያ ጠሊበያ ማለትዩ ኣዝዩ ብሉጽ ዙርያ በእውነት ኣነ ዙርያ ዝበዝሕ ግዜ ምዳና ካብ ኢትዮጵያ ድመጽእ ሂዜ መጽ ይፈልጥ ከይድ ኮለሁ ኣይዱንግዩ ቀልጢፉ ምዳና ኣብዚ ኣብ ከብዱ ገጹ ቀልጢፉ ብተክ ኣዝዩ ረቂቅዩ እዚ ግን ዝበለጸ ዙርያ ከምኡውን እድያቱ ዝበዝሐ ምዳና እዚ ቀጠልያ ትሪእዎ ደለኹም ብኢድ ዝተኣለመዩ ኣዝዩ ብሉጽ ዙርያ ብጣዕሚ ፈተዮ ከምኡን ዙርያ ቀጻሊ ኣይንገብሮን ኢና ከም ትፈልጥዎ ዊን ህጸተሊና ከምዚ ጽቡቕ ዙርያ ተኣዚዝና ንህጸ ከውን ንጥምቀት ከውን ከምኡን أود عامةً فول برنامج كهلو الناس لزخونة قد على سلدين جبرو تتأكدنا دما تبغ غيرنا اندهر كوف قبلنا يو ننويه جزء كجلجلنا يخيل مالتيو هجيت تسري وزلكم ناتي بقولنا كلتا شارنيرا لو شارنيرا كتأزز كلكم كم دلكم تدلكم بدهرس تجبرو تخيلو تدلكم بقولنك تجبرو تخيلو مالتيو እቲ ድምጽ ያ ውሽጢ ካልእ ስለ ዝነበረ ኤዲት ገይረ ከም በሓድሽ ይመልኦ ኣለኹ ማለት እዩ ብከምኡ እዩ ምስቲ ድዛረቦ ዘለኹ ብሓንሳብ ደይከይድ ደሎ ከምቲ ትርእይዎ ግርማ ዝመልኦ ክዳን እዩ ኣነ ዝኣዘዝክዎ ንሙሉእ ፋሚሊ ክኸውን ከሎ እቲ ዋግኡ ከማን مقدال يهلو أم ودعتا بكمي مقدي كم زمتأني كهبركمي كم أون اندهر كتأززو داليكم بناي فيسبوك أكاونتي توكسوني أجي بلوس كداني بؤنت كرم هجي شوفون عزيزي أريكم نيري بحاجيرو كاريكمي آمي نمسكال زعزز كواد ما زي أنيرا بزوحات كمان أبناي فيسبوك أدريسي اندادولكم واقوكن ديو كمي كنركب نكال دبالكموني دهبركم اللهم كمون زعززكمني اللهم زبزحكم كوا ريكم ما يكون نجي فيديو كمزي كداونتي قد علي سلازي نغبرو ننوي غيزي كغلغلنا يخليو قداسي بيتكريستيان كنكيد كلنا هجون تدليو تليهو أبزي أتريوا زلكم ناي فيسبوك أدريسي بوشتي صحافو لي أنا ملتي كيفكم مالتيو أزيو بلوز أسرار هايو سلازفتكو ناباكم أقربي أدلكو ناي فيسبوك أدريسي دما في عميتا تحدثي بحال أبو أدقيركم بوشتي كركبكم كإلي
እጂ ክመጽ ኮሎ በከምዚ መገዲ መጽኒ አባኮ ኩሉ ነናቱ ተአሽጉ ማለትዩ ናይ ወዳት ከማን ብዙ ደለኹሙ ዲዛይን ይሰርሑ እዮም ተከዲና መስወዳና ድማ አብ ጎማ ከምዚ ገርና አሽግና ከነቀምጦ አለና ምንታን ከይባላሽው ዶሮና ከይሰቲ ማለትዩ እዚ ህጅራይዎ ልክ ከምናተይ እዲያት ኮይኑ ግን ዲዛይን በዚ መገዲ ስለስተመረጸ በከምዚ መገዲ አስረህዮ ለሁ አብ የዳውን አብ ክሳዱን ከምኡን በሃደ ጎን ደለው ማለትዩ ዝተፈላልየ ከም ዝበልኩሞ ዲዛይን አሎ ከምኡን ንንአሽቱ አዋልድ ልክ ከምናተይ አይነት ዲዛይን አስረህላለሁ هذا አይነትዩ ናይ ቆልዓ ስለዝኾነ ነቲ ሻርኔራ ብድህሪት አግቢረየለሁ ከምኡን አብ ኢዱ ሻርኔራ አለዎ ጸቢብ ስለዝኾነ ከነቀምጦ ኮለና ኩልሻ ዙሪያ ይኹን ሽፉን በከምዚ መገዲ ከነቀምጦ ይግባ ካብ ኩሉ ድማ ደስ ዝበለኒ ዙሪያ በደይ ነጸላ ጽባቀ የብሉን እቲ ነጸላ ድማ አዚ እኩል ግዝፊ ዘለዎ ዊንው ሂደለዎ እዩ ቅድመ ህጂ ከም ዝበልኩኩም ሂዜ ክመጽ ኮለኹ ገዘ ስለዘምጽዋብ ኮለኹ ስሩህ ስለዝኾነ አማራጽ ስለዘለ እቲ ዝበዝሐ ነጸላውቲ ሓጽርቲዩ እዚ ግን እኩል ግዝፊ ዘለዎ እዩ እጂ ከምቲ ዝተሰደደለይ ተከዲኔ መስወዳእኩ ድማ አፍቲ አጎማይ እቲያንተ ከም ዝበልኩዎ ኮፍ የብሎ ማለትዩ እንድህር ብጽቡቅ ተታሂዙ ንነዊህ ጊዜ ከክድነና ይኽእልዩ ባርከስ ክብራትና ቻናል ተከተልተይ ካብ መጀመሪያ ክሳብ ወዳእታ ሓቢርኩም ስለጸናኩም ካብ ልብ እንዳመስገንኩ እንድህር ዚኣ ቪዲዮ ንሰብ ተጠቀሚያ ተምህሪያ እንድህር ኢልኩማ ሼር በመግባር አካፍልዎም በሐዳሽ ቪዲዮ ስጋም ድራከብ በዚያ ቪዲዮ እንዳተዘናጋአኩም ጽንሆ በብዘለኩሞ ሰሰናዩን ጠጠሙን ትምኔልኩም ብሩክ መዓልቲ هدا